ሰላም ሰላም ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም፣ ኣነ ልሙድ ሓውኩም ኣብርሃም ፈልጡንኹም ውላድ ዲያስፖራ። ሎማዓንቲ ከም ኩሉ ግዜ መፅየ ክዛረብ ምሳኹም ብዛዕባ ጉዳይ ሃገርና ኤርትራ ኣብዚ ንሕለት። ስለዚ ናይ ሎማዓንቲ መደብ ከዓ ቁሩብ ፍልይ ኢሉ እዩ። ሰምታይ ኣነ ሎማዓንቲ መፅየ የቀንየለይ ክብል መጀመርታ ንክቡር ዓብዪ ሓወይ ሳሙኤል ኣብ እስራኤል ዘሎ። ሰምታይ ሓለፈ ግዜ እንድዒ ሓደ ክልተ ሰሙን ወይ ሰለስተ ሰሙን ክኸውን እዩ ኣብ ላይፍ ወፂኡ ነይሩ፣ ብዛዕባይ ተዛሪቡ ነይሩ። ኣብዚ ጉዳይ ናይ 800,000 ዝሓተትክዎ ንኤሪሳት ከምኡ ከዓ ነዞም ECC እዞም ንኮሮና ቫይረስ ኢሎም ገንዘብ ዝኣከቡ ኣነ ኣብ ፓብሊክ ወፂአ ሓቲተ ብዙሕ ሕቶታት ኣቅሪበ እስካብ ሎማዓንቲ ሃማን መልሲ ወላ ሓንቲ ኣይመፃንን። ግን ሳሙኤል ዓብዪ ሓወይ ሽዑ ኣብ ላይፍ ወፂኡ ብጣዕሚ ንዓይ ሞራል ሂቡኒ፣ ብጣዕሚ ፅቡቅ ብዛዕባይ ተዛሪቡ። ስለዚ የቀንየለይ ክቡር ዓብዪ ሓወይ፣ ኣብዚ ሃማን ንሀለ ሰምዑ ባዕልኹም ብጣዕሚ የቀንየለይ። ኣነ ሃማን ዓብዪ ክብሪ ኣለኒ ኣባኻ፣ ንስኻ ናይ ብሓቂ ጅግና ኢኻ፣ ንፉዕ ኢኻ፣ ብዙሕ ዓመታት ትቃለስ ኣለኻ ኣብዚ ጉዳይ ናይ ሊብያ ብዙሕ ይከታተለካ ነይረ። ከምኡ ሃማን እቶም መንእሰያት ኣብዚ ናተይ ከተማ ዘለዉ ብዙሓት ንዓኻ ከየመስገንኩኻ ኣይሓለፉን። ፅቡቅ ብዛዕባኻ ብዙሕ ሰብ ኣብ ዝዛረብ ዘሎ ኣብዚ ጀርመን ማለት ንዓኻ ዝፈልጠካ። ስለዚ thank you very much። ኣብዚ ንሀለ ንስምዓዮ እንታይ ኢሉ ብዛዕባይ። Thank you very much ክቡር ዓብዪ ሓወይ። ሓንቲ ኣዝዩ ኣገዳሲ ዝኾነ ጉዳይ ክህልወኒ ማለት እዩ ኣብዚ ጉዳይ ማለት እዩ። እምበርከ ብመንእስያት ዝፃወቱ መራሕቲ ውድባት መፂኦምና ኣለዉ። ብመንእስያት ዝላገፁ፣ ብናይ ህዝቢ በቃ ብናይ ህዝቢ ሒቆ ካልእ ዓይነት ታሪክ ዝስራሓሉ ዘመን በፂሕና ስለ ዘለና ነዚ ጉዳይ እዚ እውን ከቃልዖ ምዃነይ ክሕብር ይደሊ። ቅድሚ ናብኡ ምስጋረይ፣ ቅድሚ ናብዚ ጉዳይ እዚ ምስጋረይ ናብዚ ከባቢ 1 ሚልዮን ይኸውን ወላ 800,000 ወላ 900,000 ዝኣክል ዶላር ገንዘብ ናይ ህዝቢ ተረኺቡ ኣሎ። እዚ ገንዘብ እዚ ስለምንታይ እዩ ኣብ ካልእ ዓይነት መዓላ ክኣቱ ተደልዩ ዘሎ? በዚ መገዲ እዚ ነዚ ጉዳይ እዚ ክዛረበሉ ዝፈተነ ከሰብከ ንምንታይ ክትቅተል ኢኻ ክትእሰር ኢኻ ዝበሃል ኣርእስቲ ተላዒሉ ኣሎ ኣብዚ ሜድያ። ብዛዕባ እዚ ክዛረብ እየ፣ ኣይገድፈኩምን እየ። እምበርከ ናይ ህዝቢ ኤርትራ ስለ ዝኾነ ኣነ ከዓ ካብቶም ኣካል ዘዋፅኡ ኣሽሓት ገንዘብ ዘዋፃእኹ ሰብ እየ። ቅድሚ ሕጂ 18,000 ዶላር ናተይ በሊዕኹሞ፣ ደሓን ገለ ከምዚ ዶ ከምዚ ተባሂሉ ስቕ ተባሂሉ ፃዕዳ ገንዘበይ ማለት እዩ። ቅድሚኡ እውን ከምኡ ሕጂ እውን ከዓ ንኣሕዋትና ክንሕግዝ ተባሂሉ ካልእ ገንዘብ ንክዋፃእ ዝተገብረ ብምኽንያት ኮሮና ተመኽንዩ ነዚ ጉዳይ እዚ ኣነ ሸለል ክብለኩም ዝፀናሕኩ እስከ ልቢ ዕብዮም ባዕሎም መፂኦም ፀብፃብ ይህቡ ዶ ኾኑ? ፀብፃብ ሂቦም ከ እንታይ እንታይ ገይሮም? ኣብ ኢትዮጵያ ዝተኻየደ ኣብ ኢትዮጵያ ንሕግዞም ኣለና ዝብልዎም ዘለዉ ክንደይ ዝኣክል እዮም ፀብፃብ ኣውፂኦም? ኣብ ሱዳን ሓጊዝናዮ ሸገራብ ዝበሉ ክንደይ ገንዘብ ዝኣክል ይወፅዩ? ብድሕሪኡ ኣብ ፀኒሑ ኣብ ሊብያ እውን ሓጊዝና ኢና ንመንእስያት ቸንተር ክንከፍተሎም ክኢልና ኢና ዝብል ፅንፅንታ ይስማዕ ኣሎ ማለት እዩ። እዚ ካብ ሓቂ ዝረሓቐ እዩ። ቀዳመይቲ ማለት እዩ ተፀዋዒት ውድብ ኮይና ዘላ ኣብ ኣሜሪካ ዝምራሕ ሓይሊ ናታ ማለት እዩ ይኣክል ዝበሃል ውድብ ይኣክል። ስለምንታይ እዩ እቲ ገንዘብ ንህዝቢ ኣብርሃም ኣብ ጀርመን ዝቕመጥ ምሽክናይ ንዕኡ ክተግባዕብዕሉ ፈቲንኩም? ኣታ ንዓይ እንዶ ግባዕብዑለይ፣ ንዓይ እንዶ ግባዕብዑለይ፣ ከምቲ ንዑ ዘግባዕባዕኹምሉ ሲ ንዓይ ኣግባዕብዑለይ። ኣብርሃም ጅግና ኢለካ ኣለኹ፣ ከም ሽምካ ቁኑዕ ንፉዕ፣ እንቋዕ ንክንዘኻኽር ሓቢርካና ኢኻ። ኣነ ስጋብ 120,000 ንክበፅሓ ጎስጓስ ጌርና ኢና። ኣብ ዓበይቲ ፔጃት ናትና ኣብ ዓበይቲ ዝኾነ ሜድያታትን ክሕገዙ ጌርና ኢና። እዚ ዕላማ እዚ ግን ነዚ ህዝቢ እዚ ኣብ ሊብያ ዘሎ ሓደ ዓቢ ቸንተር ተኸፊትሉ ስጋብ ዩኑስኣር ሓደ ነገር ዝገብሮ መደባት ክኽፈተሉ ብካሪካስ መገዲ ከዓ ሓደ ዓቢ ስራሕ ንክስራሕ ነታ ኣብ ጀርመን ተኸፊታ ዘላ ኢንተርናሽናል ማሕበር ንክትክፈት ዝተገብረት ብሽማ መጀመርያ ሰብ ሕልና ዝነበረት ዳሕራይ ናብ ካሪካስ ሽም ክትሕዝ ስለ ዝግባኣ ካሪካስ ኤርትራውያን ንለውጢ ካሪካስ ኤርትራውያን ንክትከውን ሽማ ዝተሓረየት ብዙሕ ታሪኽ ዝሰርሐት፣ ኣብ ሊብያ ብዙሕ ሓገዛት ንኽሕገዝ ዝገበረት፣ ትማሊ ዘይሕጋዊት ሕጂ ኸዓ ሕጋዊት ኮይና ብዙሕ ህዝቢ ዘድሓነት ማለት እዩ። ምስኡ ኮይኑ ነዚ ጉዳይ እዚ ንኽጻረ ብዝተገብረ ማለት እዩ ብዙሕ ነገር እዩ ዘሎ ማለት እዩ። ብመደብ ነዚ ኩሉ ፊኖስ ጸገም የለን፣ ክስሕቕ ኢኻ ስለ ናይ ይኣክል ኣባል ስለ ዝኾንካ። ሕጂ ነዚ ነገር እዚ ዘልዕሎ ዘለና ስለምንታይ ኢኹም እዞም መንእሰያት ከነልዕሎም ኢና? ቪድዮ ክስደድ እዩ፣ ኣጅኹም ኩሉ ተዳልየሉ እየ። ኩሉ ብቪድዮ ክቕዳሕ እዩ። ብቐጥታ ካብ ሊብያ ላይቭ ክንከፍት ኢና። ብቐጥታ፣ ብቐጥታ እመኑኒ። ስለምንታይ ኣንሕና ኩሉ ግዜ ክንነብዕን ክንበክን ኣይኮንና፣ ንብዓትና ከነንክስ ኣለና። እንታይ ጸገሞም መንእሰያትና ክንሓትት ክንክእል ኣለና። መጻወቲ በላዕቲ ውዳቕ ክንከውን ኣይኮንና። ንሕና ህዝቢ ኤርትራ ኢና። ንሕና ይኣኽለና፣ ይኣኽለና፣ ይኣኽለና ሞት። ኣታ ሕጂ ከመለይቲ ዓይነት ኣደ እያ ትነብዕ? ኣታ እንታይ ሕስብ እስከ ብሉ። እስከ ኣዴታትኩም ጠምቱ። ወድኻ ክጉዳእ ከሎ ወይ ወዳ ክጉዳእ ከሎ ሲ እንታይ እያ ትመስል? ኤነት ኣደያ ሕጂ ክትዕመም፣ እንተ ኤነት ኣደያ ጸሊም ክትክደን? መዓልቲ መዓልቲ ጸሊም። እሞ ባዕልና ክንፈትሖ ንኽእል ሽግር እዩ። ዓለም ምእዋይ እውን ዘየድልዮ ጉዳይ፣ ቀሊል ጉዳይ። ንቐሊል ጉዳይ ሲ እታ ኤርትራውነት ኣይትኣክልን እንድያ። እታ ኤርትራ ሽምሲ ኣይትኣክልን እንድያ። ንምንታይ እዩ ተደልዩ ብዓድን ብዓውድን ተፈልዩ ነቲ ጉዳይ ፈላሊኻ ዝወሃብ ዘሎ? ካልእ ዓይነት ሃትሪክ ዝስራሕ ዘሎ? ስለምንታይ ነዚ መንእሰይ ኣብ ዘይርእሱ፣ ኣብ ዘይፈልጦ ነገር ንእትዎ ሓሸውየ ዘለና? ይኣክል በጃኹም፣ ንዓኹም እዩ። ይኣክል ስለምንታይ ከምዚ ከም ዝተገብረ ኣብዚ ቅነ እዚ ኣብ ውሽጢ እዚ ክልተ መዓልቲ ሰለስተ መዓልቲ ድዩ ኣነ ዕድል ክበኩም እየ። ወፂኹም ባዕልኹም ክትህቡ ተዘይክኢልኩም ጸብጻብ ኣብ ርእሲኹም ኣለኹም። ኤርሳት ነዚ ጉዳይ እዚ ጎስጊስክሉ ኢኺ፣ ኣባላትኪ ጎስጊሶምሉ እዮም። ፋኑስ ቤትና እውን ጎስጊስካ ኢኻ። ነዚ ጉዳይ እዚ ከተውፅኦ ኣለካ፣ ከተውፅዎ ኣለኩም። ኣነ ቀዳማይ ጀሚረልኩም ኣለኹ። ንኹላኹም እፈልጠኩም እየ፣ ካብ ጀመርትኹምን ሓለፍትኹምን። ኣብ ካልእ ከይተባፃሕና ከለና ከምዚ ነዚ ምሽክናይ ነዚ ኣብርሃም ኣብ ጀርመን ዘሎ ምስኪናይ ኣብ ስደት ዝተወልደ ቆልዓ ተረዲኹምኒ? ንዕኡ ተግባዕባዕኹምሉ ንዓናይ ከተግባዕብዑለይ ከም ዘይትኽእሉ ፈልጥ እየ። ጽቡቕ ገይረ፣ ጽቡቕ ገይረ ከዓ እንታይ ከም ዘረኻኸበልኩም ትፈልጡ ኢኹም። ስራሕኹም ከስእነኩም እየ ኣብ ኣሜሪካ። ትፈልጥዋ ኢኹም ኢደይ ነዋሕ። እነግረኩም ኣለኹ ብህፁፅ ነዚ ጉዳይ እዚ መዕፀዊ ተዘይጌርኩምሉ ሰምሃር እውን፣ ሰምሃር ካብ ኤሮጳ ይሕብረኪ ኣለኹ። ምስ ሙሉእ ኣኽብሮት ጸብጻብ ከተረክቢ፣ ጸብጻብ ህዝቢ ከምቲ ጎስጓስ ዝተገብረሉ ጸብጻብ ከነረክብ ኣለና። ኣንሕና ኸዓ ብናይ ሰብ ሕልና ንኽዋፃእ ዝተገብረ ነዚ ጉዳይ እዚ ልዕሊ 1 ሚልዮን ዝኣክል ዶላር በፂሑ ዘሎ ንህዝቢ ኤርትራ ተባሂሉ ብሚልዮናት ገንዘብ ወፂኡ ዘሎ ገንዘብ ኣበይ ኣትዩ? ኣበይ ኣትዩ? ናበይ ክኸይዱ? ነቲ ገንዘብ ሒዝኩም ዘለኹም፣ ዘይተኣደነ ገንዘብ ህዝቢ ሒዝኩም ዘለኹም ኣነ ሓትት ኣለኹ። መሰለይ ይሓትት ኣለኹ እሞ መሰለይ ተጠቂመ ኸ እንታይ ገብር ኣለኹ? ወይ ከዓ እቲ ኤርትራውነተይ ተጠቂመ ገንዘብ ናይ ህዝቢ እንታይ ጌርኩሞ? ንምንታይ ከ ኣብ ሊብያ ዘለዉ ኤርትራውያን ስለምንታይ ዘይተሓገዙ? መን ዶ ይኸፍኡ? ኣብ ኢትዮጵያ ዘለዉ ዶ ይኸፍኡ ከፊእዎም ዘሎ ሲ ወላስ ኣብ ሊብያ ዘለዉ እዮም? ኣበይ ዘለዉ እዮም ከፊእዎም ዘሎ? ወላስ ኣብ ሱዳን ዘለዉ እዮም ከፊእዎም ዘሎ? ኣበይ እዩ ከፊእዎም ዘሎ? መን እዩ ከ ነዚ ጉዳይ እዚ፣ ናይዚ ጉዳይ እዚ ማለት እዩ፣ ጀነራል ኣመሓዳሪ ኮይኑ ዝኸይድ ዘሎ? ቅድሚ ሽም ምፅውዐይ፣ ቅድሚ ሽምኩም ምፅውዐይ፣ ክቡር ኣቦ፣ ክቡር ሓው፣ ክትገልፁልና፣ ኣመሓዳሪ ናይዚ ጉዳይ እዚ ማለት እዩ፣ ክትገልፁልና ብትሕትና ይንፅውዕ። ነብርሃም ኣጓዕሚዕኹምሉ ኣለኹም፣ ንኣብ ጀርመን ዝቕመጥ መንእሰይ ኣነ ኣብ ጎኒ ጠጠው ኢለ ኣለኹ። ብጩቕ ከም ዘይትብሉ ከዓ ክትፈልጡ ኣለኩም። ንኹላኹም ኣብ ገዛኹም ደብዳበ ክሰደልኩም እየ። ጸገም ዝበሃል የብለይን። ንሕና ሕጋውያን ኢና። ብሕጊ ኢና ኸዓ ንኸይድ። ብሕጊ ኢና ስቕ ነብለኩም። ንስኹም ስደተኛ ትማል ትማል ኣቲኹም ብባሕሪ ሲ ሰባት ከተፈራርሑ፣ ማፍያ ክትቅየሩ፣ ናይ ኤርትራውያን ማፍያ ክትቅየሩ። ዋዕ! መን ኢኹም ንስኹም? ትጋገዩ ኣለኹም። ልቢ ምግባር ከድሊ እዩ። ልቢ ምዕባይ ከድሊ እዩ። ሕስብ ኣብሉ። ህዝቢ ኤርትራ ኸዓ ኣብርሃም እዛ ኣብ ጀርመን ዘሎ ምናልባት ጌጋታት ክህልዎ ክእል እዩ። ገለ ብስምዒታት ካልእ ዘረባ ዝዛረቦ ክህልዎ ክእል እዩ። ዘገድሰኒ ይኮነ ንሱ ሰብ ስለ ዝኾነ ኣነ እውን ይጋገ ኣይኮነ ንሱ ሲ ኣነ እውን ይጋገ ሰብ እየ። ተረዲኹምኒ? እሱ ስለ ዝኾነ ኣብርሃም ክስዕብዎ ይደሊ ኣለኹ። ኣብርሃም ጀርመን፣ ኣብ ጀርመን ዝዓበየ መንእሰይ ክስዕብዎ ዝዛረበኩም ዘሎ ዘረባ ቀስ ኢልካ ንገረና እቲ ቀንዲ በልዎ። ይድህልዎ ኣለዉ። ኣነ ኣብ ጎኒ ጠጠው ኢለ ኣለኹ። ሜድያ ኣለና ከምዚ ደልኩም ዲኹም? ካባኹም ንላዕሊ ዓርሞሽ ሜድያታት ኣለኒ ሳሙኤል። ሓንቲ ትገብሩን ኢኹም። ሓንቲ ዓቕሚ የብልኩምን። ስቕ ኢልኩም ሃተፍተፍ ኣይትበሉ። ትእምንዎ የለን። ሓቂ እያ፣ ሓቂ እያ ትስዕር። ሓሶት ኣይስዕርን። ሰባት ክትዕፍኑ ይትፈቱን። ይኣኽለና ኣብ ኤርትራ ዝተዓፈንናዮ። ይኣኽለና። ኣይተዓፍኑና። ሕጂ እውን ብኽብረት ኢና ንዛረብ ዘለና። እዚ ገንዘብ እዚ ብምሉኡ ጸብጻብ ክትብሉ ኣብ ኢታሊ ትቕመጡ ኣለዉ። እዚ ኳ እቲ ሓቂ። እወ፣ ሕጂ ኣንሕና መጀመርያ ኩሉ ነገር ሕጋውያን ስጋብ ዝኾንና ሰዓት ንብሎም ነገር እንተሊና እቲ ገንዘብ ትፈልጥዎ፣ ወላ ንሰማር ሕጂ ንብላ፣ እቲ ገንዘብ ንስኺ ትእውጂ ነርኪ። እዚ ገንዘብ እዚ ኣበይ ኣሎ ኢና ንብላ። ኣብርሃም ፈ ትእውጅ ነርካ፣ ትክክል። ኣበይ ኣሎ እቲ ገንዘብ ኢና ንብሎ። ተረዲኻኒ? ሳሙኤል ሃይለ ንባዕለይ፣ ኣነ ንባዕለይ፣ ተረዲኻኒ? ጎስጓስ ጌርና ኢና። ነግረካ ኣለኹ። ኣግሂድና ኢና ንዛረብ ዘለና። ተረዲኻኒ? ስለምንታይ ንዛረብ ኣለና ተልካኒ? ኣነ እዚ ገንዘብ እዚ ዝመሓደር ዘሎ ዓበይቲ ሒዞም ኣለዉ፣ ጸገም የለን ኢልና ስለ ዝሓሰብና፣ ከምቲ ናይ ቅድም ማለት እዩ፣ እቲ ዝክሮ ተኾንካ ናይ ሊብያ ዝዋጻእ ዝነበረ ማለት ከምኡ ደሓን እስከ ኢልና ስቕ ኢልና ምስ ሓሰብና ግን፣ እንተ ረኣኻያ ግን ናብ ካልእ ዓይነት ፖለቲካዊ ጉዕዞ እቲ ገንዘብ ይዋጻእ፣ ናብ ካልእ፣ በቃ ናብ ካልእ ዓይነት ረብሓ ከይዱ። በዚ ገንዘብ እዚ መገዲ ገይሮም ነብርሃም፣ ኣብርሃም እዩ ነቲ ጉዳይ፣ ምሻሎ ዓይንና ቋሕ ከነብል ኣኽኢልና፣ ነብርሃም ከመስግኖ ይደሊ ማለት እዩ። ብጣዕሚ፣ ብእውነት ምሻሎ፣ ክብሪ ይግብኦ። ጅግና ቆልዓ ኣብ ስደት ዝዓበየ ማለት እዩ። ወዲ ዲያስፖራ ብጣዕሚ ዘመስግኖ ሰብ። ኦኬ። እዚ ቆልዓ እዚ ናይ ጀርመን ቆልዓ፣ ያ። እወ፣ ናይ ጀርመን ቆልዓ እዚ እዩ ንዓና ሳሙኤል ይኹን ካልኦት ይኹን ዓይንና ከነንቁሕ፣ ዓይንና ክንከፍት ክኢልና ማለት እዩ። ተረዲኻኒ? መዓት ሰምሃር እንታይ ይብሎ ነይረ? ኦኬ። ጅደፍ፣ ጅደፍ እንዳበላ፣ ይላገጻሉ ነይረን መቐዳማይ። ትማሊ እውን ከምኡ። ሕጂ ኣነ ከስተውዕል እዚ ጉዳይ ስለምንታይ እዩ ከምዚ ዝኸውን ዘሎ? ቅድሚኡ ኸዓ ኣፈራሪሖሞ። ትማሊ እሞ ኸዓ ዝሓለፈ ኸዓ ንስኻ ናይ ግድን፣ ናይ ግድን እንታይ ክትከውን ኣለካ ኢሎሞ ኣለዉ? ወይ ክንቀትለካ ኢና ወይ ክንእስረካ ኢና ኢሎሞ። ወላ ይእስሩን ወላ ቅተሉን። ወላ ሓንቲ ክገብርዎ ኣይክእሉን እዮም። ወላ እስሩኒ ወላ ቅተሉን እምበር ኣነ ኣይገድፎን እየ ኢሎም። እወ፣ ኣይገድፎን እየ። እዚ ጉዳይ እዚ እቲ ክገብር ዝኽእል ግን እቲ ህዝቢ እዩ። ህዝቢ ግን ንዕኦም ክገብሮም ይኽእል እዩ። ምክንያቱ ኣብ ሕጊ ኩላትካ ቀሪብካ ሃሎ እንድሕር ኢልካ መን እሞ ዓይኑ ክሽፍነልካ? ዓወት፣ ምስቶም ገንዘብ ዘዋፅኡ ዲኻ ኮንካ ዓወት ትብል ዘላ? ብጣዕሚ ትስሕቕ ኣለኻ፣ የስሕቐካ እዩ እዚ ጉዳይ፣ ፅቡቕ ኣለኻ። ኣንሕና ንህግደፍ፣ ንመዓል ኢሳያስ ገንዘብ ኣበይ ኣሎ? ኢሳያስ ናይ ገንዘብ ኣበይ እትይዎ ንብል ነርና። ሓቂ ደ? ዝክሮ ኢኻ። ገንዘብ ኣበይ ከ? እስኹም ካብቲ ሓደ መን ኢኹም ንስኹም? መን ኢኹም ንስኹም ትዕበዩ? ህዝቢ እንዳሓተተኩም ስቕ ትብሉ? ትምልሱ። ጌጋ ተልዩ፣ ኖ፣ ኣብ ከምዚ ጌጋ ኣሎ፣ ክቡራት ኣሕዋትና፣ ከምዚ ኢና ንሕና ጌርና ኢልኩም ከኣ ንህዝብኹም ተረድኡ። እንተዘይኮይኑ ግን በብዘለኻዮ ስቕ ምባል ከም መዓል እዮብ ኣየድልየናን እዩ። ኣየድልየናን እዩ። USA ይዛረብ ዘለኹ። ኣብ ሊብያ ዘለዉ ኣሕዋት ኣብ ባሕሪ ኣትዮም ንኸይትበኽዩ ትደልዩ ተኾንኩም፣ ንኸይሓዝኑ ትደልዩ ተኾንኩም፣ ሎሚ፣ ሎሚ ዓንቲ፣ ሎሚ ዓንቲ ኩላህና ክንዘራረበሉን ክንሓስበሉን ሓንቲ ዕዮ ገዛ ሂበ ኣለኹ ንህዝቢ። ነብርሃም ነዚ ኣብ ጀርመን ዝዛረቦ ዘሎ ከዓ ደሓን ስቕ ኢሉ እዚ ኩላ ቋንቋ ስለ ዘይክእል ዶ ከምዚ ኢሎም ዘናሽውዎ ዘለዉ፣ ካብኡ ንላዕሊ ትግርኛ ኣይፈልጡን እዮም። ኣኮሎ ግዛይ ሓደ ጅግና ኣንበሳ ሓርገጽ ዝኾነ ንፉዕ ሰብ ወሊዳ ኣላ። ብጣዕሚ ኣብ ስደት ዝዓበየ ከምዚ ዓይነት ጽሩይ ትግርኛ ዝዛረብ፣ ከምዚ ዓይነት ንፉዕ ንህዝቡ ዝሓሊ፣ ነቲ ሓቂ ተዛረበ ኣብ ሰዓቱ ጽቡቕ ስለ ዝገበረ ጽቡቕ ኢለ ከድንቖ ንቡር እዩ። ንጽቡቕ ዝገበረ ጽቡቕ ክትብሎ ጽቡቕ እዩ። ንሕማቕ ዝገበረ ኸዓ ሕማቕ ገይሩ ኣሎ ክትብሎ ኸዓ ንቡር እዩ። ሸር ግበርዎ። እንታይ ከቢዳትኩም ድያ? ወዲ ሓወቡኹም፣ ደቂ ሓወቡኹም፣ ደቂ ሓትነኹም ስለ ዘለውኹም ድዮም ኣብኡ? ካብቶም ናይ ኣያክል ስለ ዝኾንኩም ዲኹም ኣባላት? እንታይ ደኣ ዛሕቲልኩም ሕጂ? ናባኹም ምስ መጸት ክርቢት ምስ ተወልዐትሲ ናበይ ደኣ ትሃድሙ ኣለኹም ደኣ? ሓቂ መራር እያ። ሓቂ ንድስዕባ ጥራይ እያ ጥዕምቲ። እወ፣ ከምቲ ሰማዕናዮ ብጣዕሚ የቀነለይ ሽሕ ግዜ። እወ፣ ኣነ እንታይ ኣስሊ ኣብ ስደት ተወለድኩ፣ ኣብ ስደት ከምኡ እዩ። በቃ ኣብዚ ጀርመን ተወሊደ ዓብየ፣ ንሕና ኩሉ ሳዕ ክሓትት ኣብዚ መሰል ኣለና። ከም ኣብ ኤርትራ ሆነን ምናልባት ኣብኡ ምስቲ ናይ ኤርትራ ባህሊ ወይ ከምቲ እቲ ህዝቢ ኣብ ኤርትራ ለመዶ ኣካይዳ ስለ ዘይኮነ ብኡ ኣነ ተጋይጭ ሽዑ ምስዞም ሰባት፣ ግን ምስኦም ሃማን ሕጂ ተራድየ ምስ መብዛሕትኦም ኣብዚ ጉዳይ ዝሓተትኩ መፀን ግን የቅሬታ ኢለ በቲ ምናልባት ተሃዊሀ ዝሓተትኩሉ ግን እሱ እዩ እቲ ሓቂ ነይሩ ብናተይ ርእይቶ። እቲ ገንዘብ ተኣኪቡ ናበይ ከይድ ኣሎ፣ ናበይ በፂሑ እስካብ ሕጂ፣ ገንዘብ ብኢድ ተዋሂቡ ተባሂሉ ብናተይ ርእይቶ እዚ ፅፉፍ ኣካይዳ ኮነን እቲ ህዝቢ ሃማን ክሕተት ኣለዎ። እቲ ህዝቢ ሃማን መሰል ክህልዎ ኣለዎ ክዛረብ፣ ባዕሉ ክነግር ናበይ ገንዘቡ ከይድ። ሓንቲ ጥራሕ ከብለካ ዝደሊ፣ ክቡር ዓብዪ ሓወይ ሳሙኤል፣ እወ ኣነ ዓዲ ኣቦይ ኣኮሎግዛይ እዩ፣ ከምኡ ኸዓ ናይ ኣደይ ዓዲ ኣቦኣ ኸዓ ኣኮሎግዛይ እዩ። ስለዚ ኣብ ኣኮሎግዛይ ናተይ መሬት ዘሎ ግን ሙሉእ ኤርትራ ኸዓ ዓደይ እዩ። ኣነ ሙሉእ ኤርትራ ኢለ ቃልስ ዘለኹ ሕግን ፍትሕን ኣብዚ ናህለ ተለጢፉ ናብ ሙሉእ ኤርትራ ክበጽሕ፣ ከምቲ ኣነ ኣብዚ ዝተማሃርክዎ ዴሞክራሲ እንታይ እዩ፣ ሕግን ፍትሕን እንታይ እዩ ጽቡቅ ገይረ ስለ ተማሃርክዎ፣ ንዑ ኸዓ ነዚ ኣካይዳ ወይ ነዚ ሲስተም ኣብዚ ኣነ ዝረኣኽዎ ናብ ኤርትራ ከብጽሖ እሱ እዩ እቲ ናተይ ቀንዲ ጻዕሪ። ንኣኮሎግዛይ ጥራሕ ኣይኮነ ንሙሉእ ኤርትራ። ግድን ናተይ መሬት ኣብኡ ኣሎ ተኾይኑ ሓደ መዓልቲ ኣነ ኣብ ፓርላመንት ክሰርሕ ተደልየ ወይ ክወዳደር ተደልየ ኣብቲ ፖለቲካ ናይ ኤርትራ ብኣኮሎግዛይ ገይረ የጅምር። ዝርዱእ እዩ። ስለዚ ኣነ ኮሪዐ ወዲ ኣኮሎግዛይ ምዃነይ ግን ንሙሉእ ኤርትራ ዝጽዕር ወዲ ናይ ሙሉእ ኣኮሎግዛይ ሙሉእ ኤርትራ እየ። ከምኡ ኸዓ ከም ኩሉ ሻዕ ኸዓ ብጣዕሚ ንኣዱብሊና ኸዓ ዓባይ ሓፍተይ የቀነለይ ይብላ ፈቱ። ደጊመ እሳ እያ ሓንቲ ካብቶም ናተይ ፌቨሪት ኢንፍሉዌንሰር። ብዙሓት ሰባት ንዓ ኣለዉ ዝጸርፍዋ፣ ከምኡ ኸዓ ኣለዉ ሰባት ንዓ ሎማዓንቲ ዝጸርፍዋ፣ ጽባሕ ፈትዋ። ሕጂ ኣነ ብምንታይ ንዓ ብጣዕሚ ፈትያ ዘለኹ? ሓንሳብ በቲ ነገርኩኹም፣ ኣነ ናታ ቪድዮታት ወስድ ነይረ፣ ሎማዓንቲ ሃማን ወሲደ ኣለኹ ሓንቲ ቪድዮ ካብኣ። ግን ብዘይ ምሕታት ሃማን ክሪቲክስ እናገበርኩ ነፈእታ ገለ እሱ እዩ ጸገም ነይሩ። ሽዑ ብኡሳ ኖርማል ኣለዋ ናታ ሰራሕተኛ ከሲሳትኒ ነይራ ወይ እዚ ኮፒራይት ኣሎ ዝሓተሉ ክእል ከምኡ ገይራ ነይራ። ዳሕራይ ኣነ ደሃይ ገይረላ ንዓ ንባዕለይ መልሲ ሂባትኒ ባዕላ። ሽዑ እቶም ናታ ሰራሕተኛ ደሃይ ገይሮምለይ እቲ ነገር ኩሉ ኣጽርዮሞ። ስለዚ ኣብ ላዕሊ ደረጃ እያ እሳ። ኣነ ንእሽተይ ኣብዚ ጉዳይ ናይ ሶሻል ሚድያ ከም ኣሁን ክንዲ ነዊሕ ዓመታት ዝጸዓርኩ ወይ ሰራሕኩ ኣብ ሶሻል ሚድያ፣ ከምኡ ኸዓ ኣብቲ ቃልሲ ንሕግን ፍትሕን ማዕረ ንዓኹም ኩን ኣነ ተቃሊሰ፣ ኣነ ሓደ ክልተ ዓመት ኣብዚ ጉዳይ ዘለኹ፣ ግን ኣቦታተይ ጀሚሮሞ እዮም ነቲ ቃልሲ። ኣቦይ ንባዕሉ ሃማን ክንደይ ዓመታት ተቃሊሱ ኣብዚ ስደት፣ ከምኡ ኸዓ ኣብ ውሽጢ ኤርትራ ኣብ ህዝባዊ ግንባር ንባዕሉ ተሳሊፉ ነይሩ። ናቱ ታሪክ ነጊረኩም እየ። ሓደ ካብቶም መንካዕ እዩ ተላዒሉ ንዴሞክራሲ ሽዑ ኣብቲ እዋን ሃማን ምስቶም መንካዕ ብሓንሳብ ከም ምሁር ኣካል ናይቲ ህዝባዊ ግንባር ንሕግን ፍትሕን ንዴሞክራሲ ተላዒሎም ሽዑ ኣብቲ ግዜ ሽዑ ብድሕሪኡ ሃጂ 15 ገይሮሞ። ስለዚ እቲ ናቱ መገዲ ኣነ ቅጽሎ ዘለኹ፣ ግን ከም ውልቀ ሰብ ንባዕለይ ኸዓ ናተይ ስርሐ ይሰርሕ ዘለኹ። ስለዚ ኣዱብሊና ከየመስገንኩ ክሓልፍ የደልኒ፣ ደጊመ የቀነለይ ይብለኪ ፈቱ። ሽዑ ብጽቡቅ መልሲ ሃብካኒ ኸዓ ቃልኪ ሓስኪ እቲ ነገራት ኩሉ ጽረልክለይ። Thank you very much። ከምኡ ኣብ ቀጻሊ ሃማን ኣነ ብጣዕሚ ንዒ ምስግነኪ፣ ደድሕሪኺ ኣነ ጽዕር፣ ገለ ኣሎ ተኾይኑ ጉዳያ ጽቡቅ ብሓንሳብ ክሰርሓሉ ክእል ኣነ ብጣዕሚ ተሓጎስኩ። ንዓይ ተዘኪርክኒ። ሕጂ ቁሩብ ካብቲ ፌስቡክ ወፅየ ጸኒሐ ነይረ፣ ግን ነይሩ ናተይ ፕራይቨት ነገራት እንታይ ወፅእ። ሕጂ ግን ክጅምር እየ ኣብቲ ፌስቡክ ሃማን ደጊመ ላይፋት ገለ ክወፅእ። ኣብዚ ዩቲዩብ ከዓ ክፅዕር ክቅፅል እየ። ስለዚ ምሳኺ ኩሉ ሻዕ ብሓንሳብ ክሰርሕ ድሌት ኣለኒ። ኣብዚኣ ሓንቲ ንዓይ ብጣዕሚ ደስ ዘበለትኒ ዛረባ ናትኪ ኣምፅአ ኣለኹ ብዛዕባ ሕግን ፍትሕን። ከምቲ ናተይ ዕላማ ሲ ሃማን ኣለኪ። ሽዑ ከዓ እትዮም መርሕነት ዘይነበሩ፣ ኣውረጃ ዘይነበሩ ኣካላት ናይ ኤርትራ ከዓ ንዖም ኣብ መርሕነት ክመፁ ተስፋ ገብረሎም ኣለሂ። ብጣዕሚ ንዓይ ደስ ኢሉኒ። Thank you very much። ኣብ ቀፃሊ ፕሊዝ ንኣዱብሊና ኩላትና ንደግፋ ንሓግዛ። ሃማን እዚ መገዲ ዕርክነት ሰላም ምስ ትግራይ መሪፃቶ ዘላ ብጣዕሚ ፅቡቅ ሓሳብ እዩ፣ ብጣዕሚ ፅቡቅ ኣካይዳ እዩ። እሱ እዩ ንዓና ኣዋፃና። እዚ ኢልካ ፅልኢ ናብ ናትካ ጎረቤት ወላ ሓንቲ ንዓና ኣይሕግዘናን እዩ። ኣብዚ እዋን ግድን ቀደም ውግእ ነይሩ። እዚ ሳልሳይ ወራር ዝበሃል ኣና ማሕቲተሉ ኣብኡ ሽዑ 98 ናብ 2000 ውግእ ነይሩ ኣብ መንጎ ትግራይን ኤርትራን በታ ባድመ ዝበሃል ከተማ ኣብቲ ዶብ። ግን ተሓሲብናዮ ብጣዕሚ ክልተ ህዝቢ እዩ ኣብኡ ሽዑ ብጣዕሚ ከሲሩ፣ ብጣዕሚ ብዙሕ ሰብ ሞይቱ፣ ብጣዕሚ ብዙሕ ገንዘብ ጠፊኡ። እዚ ከዓ ጉዳይ ናይ መንግስቲ እዩ ነይሩ። እቲ መንግስታት፣ መንግስቲ መለስ ከምኡ ከዓ መንግስቲ ኢሳያስ እሱ እዩ ነዚ ውግእ ጀሚርዎ። እቲ ህዝብታት እውን ነዚ ውግእ ጀሚርዎ። ኩሉ ሻዕ ብዓለም ከምኡ እዩ ነይሩ። ብዙሕ ውግእታት ጉዳይ ናይ ህዝቢ ኣይነበረን። መንግስትታት እዮም ንባዕሎም ንናቶም ረብሓ ንናቶም ጥቕሚ ኢሎም ነዚ ውግእ ጀሚሮሞ፣ ኣንቀሳቒሶሞ። ስለዚ ንሕና ክነቅሕ ኣለና። ብፍላይ እቶም ኣብ ዲያስፖራ ዘለኹም ከማይ ዝፅልኢ ገዲፍና ናይ ብሓቂ ናብ ቅድሚት ክሓስብ ኣለና። ህዝቢ ትግራይ ከዓ ጎረቤትና እዮም፣ ናትና ቋንቋ እዮም ዛረቡ፣ ትግርኛ እዮም ዛረቡ፣ ናትና ባህሊ ምስኦም ሓደ እዩ። ብፍላይ ህዝቢ ኣከሎ ግዛይ፣ ህዝቢ ዛራየ፣ ህዝቢ ሙሉእ ከበሳ፣ ሃማን ሓማሴን፣ ንሕና ምስቶም ተጋሩ ሓደ ባህሊ ኣለና፣ ሓደ ትራዲሽን። እዚ ሓሶት ኣይኮነን፣ ሙሉእ ዓለም እዩ ዝፈልጦ። ስለዚ ተከባቢርካ ምንባር ይሓይሽ ብናተይ ርእይቶ ካብ ተፃሊእካ ምንባር። ከምኡ ከዓ ነቶም ደቂ ኣከሎ ግዛይ ብዙሓት ኣብቲ ደንበ ፍትሒ ዘለኹም ቀፅልዎ እቲ ቃልሲ፣ ሓደ መዓልቲ ዓወት ክመፅእ እዩ። ከምኡ እውን ኩሉ ኣውረጃ ኣብ ኤርትራ ዘሎ ብሓንሳብ ንፀዓር፣ ብሓንሳብ ንቃለስ፣ ነቲ ሓንቲ እንኮ ኤርትራ ናትና ብሓንሳብ ኢና ከዓ ዓወት ከምፃላ ክእል። በበይና ተኮይንና ፋሕ ተይልና ወላ ሓንቲ ዓወት የመፅእኒ። ንህለ ክንደይ ዓመታት ቃለስ ኣለና፣ ክንደይ ዓመታት ኣቦታትና ተቃሊሶም እቲ ውፅኢት ተሪእናዮ ዜሮ እዩ። ስለዚ ሰላም መዓልቲ ንኩልሃትኩም። Peace, thank you very much። ሳሙኤል ዓቢ ሓወይ፣ ከምኡ ከዓ ኣዱብሊና ዓባይ ሓፍተይ፣ ኣብ ቀፃሊ ኣርሃበና። ናትኩም ሓውኩም ኣብርሃም ካብ ጀርመን ውላድ ዲያስፖራ። Peace። ኮሎግዛይ፣ ደቂ ኮሎግዛይ እዮም ሰዋት። ኣነ ወዲ ኮሎግዛይ ክገዝኣኒ እየ ዝደሊ። ወሓጥዎ በሉ ሕጂ። ወዲ ሰንሒት ወይ ወዲ ኮሎግዛይ ክመርሓኒ እየ ዝደሊ ኣነ፣ ወይ ከዓ ወዲ ሰራየ። ስልጣን ዘይጠዓመ፣ ስልጣን ዘይጠዓመ ካብቲኦም ደቀባት ኣለና ዝብሉ ደቀባት እሶም ክገዝኡኒ እየ ዝደሊ ኣነ ካብ ኩለን ኣውራጃታት። ተረዲእኩም ዶ? ኣብ ሓደ ዝተዓፀወ ስልጣን ኣብ ባኮ ተዓሺጉ ክጓሓፍ እዩ ሕጂ። ኣየድልየናን እዩ። ናይ ፋሚሊ ስልጣን፣ ናይ ከምዚ ናይ ዓረባዊ ንግስነታዊ፣ ናይ ዓረባዊ ንግስነት ትገዝእዎ ዘለኹም የለን። ድሕሪ ሕጂ ከም ዝበሃል የለን። ከም ድላይካ ብዝምድና ምሕናቕ፣ ዘመድ ተለካ ትእሰር፣ ዘመድ ተዘይብልካ ትወፅእ፣ ዘመድ ደለዎ ምግቢ ኣትዎ፣ ዘመድ ደይብሉ ይሕነቕ፣ የለን ከም ዝበሃል። ብሕጊ ኢና ንምራሕ ንሕና፣ ብሕጊ። ከምቲ እቲ ኣረጊት ሓርገፅ መራሒኹም ዝበሎ፣ ደቂ ሓደ ከባቢ እዮም። ኣነ እኮ ከምኡ ምስ በለ እኮ ፀሪፈኩም እየ። ደቂ ኮሎግዛይ ወፅየ እኮ ፀሪፈዮም እየ፣ ፀሪፈዮም እየ ኣነ ወፅየ። ደቂ ሓደ ከባቢ እዮም ዝቃወሙኒ። ደቂ ሓደ ከባቢ ኣብ ርእስኻ ኣለዉ። እዚ መልእኽቲ እዚ ኣብ ርእስኹም ኣሎ። ኣነ ድማ ክነግሱ እየ ዝደልዮም፣ ክነግሱ፣ ክነግሱ፣ ደቂ በርሀ ፃዕዳ ክነግሱ እየ ዝደልዮም ኣነ ኣብዚ ሃገር እዚኣ። ምኽንያቱ ደምዮም ተወፍዮም እዮም ብዙሕ ዋጋ። ወላ ኣብዚ ደንበ ፍትሒ ምሳይ መቃልሰይ ፈቲኹም ወሓጥዎ ኣንቱም መንቀላወጥቲ፣ መንቀላወጥቲ። ያ ኣብ ኩሉ ኣብቲ ኣነ ዘለኽዎ ውድብ ንባዕሉ ዝበዝሑ ንሶም እዮም። ወሓጥዎ ኢለኩም ከዓኒ ወሓጥዎ። ተተቃሊሱ ዝኾነ ሰብ መሰል ኣለዎ። ክሳብ ናይ ፕረዚደንት ክኸውን ስልጣን መሰል ኣለዎ። እንድሕር ተግዩ ተቃሊሱ፣ ንለውጢ ተተቃሊሱ፣ እንታይ ደኣ ክትገብሩ ደሊኹም? እንታይ ደኣ ክትገብሩ ደሊኹም? የለን እሞ የለን፣ የለን፣ የለን። ዓጋመ በሉ ጥራሕ ኪዱ። ዓጋመ ተሓቂፍኩሞ ዘለኹም መራሒ ትብልዎ ንባዕሉ ዓጋመ እዩ ክነግረኩም። ዓጋመ እዩ ንሱ ንባዕሉ። ተረዳዲእና ዶ? ንሕና ኣነ ብስልጣን ክመፁ ደልዮም ይብሉ። ክትውሕጥዎ። እዚ ፅሒፍኩሞ ዘለኹም ኣንቢበየ እንዴ፣ ክትውሕጥዎ ስብለኩም ኣለኹ። ካብኣቶም ካብዚኦም ደቂ በርሀ ፃዕዳሲ ኮፍ ክብሉ ኣብ ቲም ኮፍ ኢሎም ደቀባት ስለ ዝኾኑ፣ ደቂ ኣዱሊስ፣ ደቂ ኤርትራ ስለ ዝኾኑ ኮፍ ኢሎም ኣብ ቲም ክመርሑኒ እየ ዝደለኹ ኣነ። ወሓጥዎ። ምኽንያቱ ደቀባት እዮም፣ ደቂ ሕምብርቲ፣ ደቂ ባሕሪ፣ ደቂ ኤርትራ እዮም። መን ኢኻትኩም ንስኻትኩም ደቀባት ሕሉፋት ክትኮኑ? ነቲ እዚኦም እኮ ዘርኢ ናይ ዓጋመ ስለ ዘለዎም እዩ። እዚኦም እኮ ኣነ እኮ ይብል ነይረ፣ ሎም እኮ ዓይነይ ተኸፊቱ እዩ። ትፈልጡ ዲኹም? ዓይነይ ተኸፊቱ እዩ ሎሚ። ምሳኹም ኮይነ ወላ ይወለድ ኢለኩም። ኣነ ወላ ኣደይ ወላዲተይ ዘይትኸውን ኢለኩም። ኣይ ፖለቲካ ከምዚኣ እያ። ሓውኻ ምስ ሓውኻ ወላ ትፈላለ ኢኻ። ወላ ንምንታይ ደመይ ዘይትኾኑ? I don't care። ተረዳዲእና ዶ? ትማሊ ትማሊ እኮ ብውሽጢ ንሰምዖ ብዙሕ እዩ ነይሩ። ክጻረፍ ከለኹ ኣነ፣ እዚኦም በዚ ጫፍ ዘለዉ እኮ እዮም፣ እዚኦም በዚ ጫፍ ዘለዉ ደቓሉ እኮ እዮም ይበሃል ነይሩ እኮ። ኣብ ፈቐዶ ፓልቶክን ኣብ ፈቐዶ ግሩብን እኮ ንስበኾ ዝነበርና እዩ ዝፈንጠርጠር ዘብለኩም ዘሎ ሕጂ። ኣነ ዕርቂ ምስ ተጋሩ ምስ በልኩ ገመድ ክትእትዉ ደሊኹም ዘለኹም። እቶም ትማሊ እኮ ክፉእ ትመኽሩኒ በሊ ትብሉኒ ዝነበርኩም። ያ፣ ደቂ ኤርትራ እዮም። ደቂ ኤርትራ፣ ደቂ ድሩዕ እዮም። ካብ ፈቲኹም ክትጸልኡ፣ ደም ክትሓርቁ ብለኩም ከዓ ኣነ ደቂ ኤርትራ፣ ደቂ በርሀ ጻዕዳ እዮም። ኣብ ርእስኹም ኣብዚኣ ኣነ ክነግሱ እየ ዝደልዮም ክመጹ። ኣብቲ ቲም ኣብ ላዕሊ ክመጹ እየ ከማን ዝደሊ ኣነ። ክእሶም ክገዝኡኒ እየ ዝደሊ።